ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ውዑይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? መረብ ምርካብ መጻምዲ ሸበድበድ ኮይኑ ዘሎ፣ እዚ ዕድል ተጠቐምሉ፣ ተጠቀማሉ። ድሮ ኸማን ብዙሕ ቴሌፎናትን መልእኽትን ይውሕዘና እዩ ዘሎ። ክቡራት ተኸታተልቲ እዛ መደብ ካባኹም ናባኹም ስለ ዝኾነት፣ ኩላትኩም ሲንግል ዘለኹም ኣወዳት ኮነ ኣዋልድ፣ ኮለል ምባል ሓዲግኩም ባህርያትኩም ብምጽሓፍ ናይ ሕልምኹም መጻምዲ ርኸቡ። ንሕና ብወገንና ነቶም ብመንገዲ ማሕበራዊ መራኸቢታት ሌላ ፈጢሮም ዝብህግዎ መጻምድቲ ክረኽቡ ዝደልዩ ሰባት በሪ ንምኽፋት ዝዓለመ ስራሕ ከም እነዳልወልኩም ዘጠራጥር የብልኩምን። ምኽንያቱ ሎሚ ምስ ምዕባለ ቴክኖሎጂ ዓለም ኣብ ሓደ ቁሸት ስለ ዘላ፣ ከም ዊንታኻ መጻምዲ ትረኽበሉ መዳይ ዝቐለለ መንገዲ እዩ ኮይኑ ዘሎ። ስለዚ እዛ መደብ ልክዕ ከም ብላይንድ ዴት ወይ ድማ ዴቲን ዌብሳይት ኮይና ከይተሰከፍኩም ከም ዊንታኹም ክትልእኩልና ኢና ንላበወኩም። ኣብ መጻኢ ድማ ስሙር ፍቕሪ ኣሕሊፍኩም ኣብ መርዓን ሓዳርን ከም ትበጽሑ ዘጠራጥር ኣይኮነን። ንሎሚ እምበኣር ሰለስተ ዝተለኣከልና ጽሑፋት ኢና ክንእንግደኩም። ንስኻትኩም እውን ኣብ ቀጻሊ ክትልእኩልና ኢና ንላበወኩም። ክሳብ ፍጻሜ ብጽሞና ክትከታተሉና እንዳዓደምኩ ናብቲ መደብ የስግረኩም። ሰናይ ምክትታል። ሰላም ሲነማ ሰመረ፣ ከመይ ትኾኑ? ምስ ኩልኹም ኣብዚ መደብ እተገልግሉ ኣብ ስራሕኩም ኣሳልጦ፣ ኣብ ህይወትኩም ድማ ጥዕና ክህልወኩም ሰናይ ትምኒተይ እዩ። ቀጺለ ኣብዛ መደብኩም ተሳታፋይ ብምዃነይ ካብ ልበይ እናመስገንኩ፣ እዚ መደብኩም ክቅጽልዎ እየ ዘተባብዓኩም። ናይ ብርዒ ስመይ ንኽሰምረለይ ሰመረ መሪጸ ኣለኹ። ኣብ ሽወደን እየ ዝቕመጥ። ወዲ 29 ዓመት ኤርትራዊ እየ። ኣብ ህይወተይ ምስ ዝኾነት ሄዋን ፍቕራዊ ምሕዝነት ኣይገበርኩን። ቁመተይ ልዕሊ 180፣ ቀጢን ቁመና ዝውንን ሰብ እየ። ብዛዕባ ጠባያተይ ከኣ ኣብ ዘይኣምነሉ ነገር ትርር ዝበልኩ ኮይነ፣ ንሰባት ክርዳእ ግን ብጣዕሚ እየ ዝጽዕር። ሓሳባቶም ክርድኦም ጽን ኢልካ ናይ ምስማዕ ተውህቦ ኣለኒ። ብዙሕ ምጭቕጫቕ ዘይፈቱ፣ ዝኾነ ምስ ዘጋጥም ኣብ ምርድዳእ ዝኣምን፣ ምስ ኣዕሩኽተይ ይኹን ብፈለጥተይ ምስጉን ዝኾነ ባህሪ ኣለኒ። ከም ሰብ ሓዳግ እየ። ሰብ ይቕሬታ እንተኢሉኒ፣ ደጊምካ ነቲ ጉዳይ ኣልዒልካ ዛዕባ ምግባር ኣይፈቱን እየ። እታ ዝመርጻ ሄዋን እውን ከምዚ ክትከውን እዩ ቀዳማይ ምርጫይ። ብዛዕባ ኢኮኖሚ ደሓን ዝኾነት ቀዋሚ ስራሕ ዘለኒ እውን እየ። ከም ሰብ ገንዘበይ ብኣገባብ ዝጥቀምን ዝሓዝክዎ ገንዘብ ኣብ ዘይከውን ምዝራው ዘይፈቱን እየ። ሓደ ነገር ግን ኣለኒ። ዋላ ከም ሰብ ኮይነ ኣብ ከባቢየይ ዝተላለኽወን ኣዋልድ ኣሚነ ነጊረ መናብርተይ ክኾና ንኸይሓተን ዝኸብደኒ፣ ማለት ንዓይ ካብ ኣደይ ዝተመሓላለፈኒ ሕማም ወይቦ ኣለኒ። እዚ ሕማም ኣብ ህይወተይ ዕድመይ ምሉእ ዝኾነ ዓይነት ምልክት ርእየሉ ኣይፈልጥን እየ። ከም ኣጋጣሚ ንምርመራ ምስ ከድኩ ጥራይ እየ ከም ዘለኒ ተነጊሩኒ። ዝኾነ ኮይኑ ግን ከም ሕማም ኣብ ህይወትካ ብዙሕ ሽግር ዘለዎ ኣይኮነን። ከም ዝግባእ ነብስኻ እንተኣሊኻ፣ ከም ካብ መስተን ካልእን ጥንቃቐ እንተጌርካ ማለት እዩ። ንብዙሕ ኣፍልጦ ሕክምና ክትውከሱ ትኽእሉ ኢኹም። እቲ ንዓይ ከቢዱኒ ዘሎ ግን እታ ክምርዓዋ ዘለኒ ሄዋን ክታበት ክትወስድን ን6 ወርሒ ዝኸውን እውን ክትጽበ ኣለዋ። ሽዑ ድሕሪ 6 ወርሒ ምርመራ ተገይሩላ እቲ ሕማም ካባይ ከመሓላልፋ ኣይክእልን ማለት እዩ። ብዝኾነ እቲ ዝኸብደኒ ኸኣ እዚ እዩ። ማለት ኣነ ኣሚነ ምስ ነገርክዋ፣ እዚ ሕብረተሰብና ኸኣ ከም ሰባት ብዘይ ኣፍልጦ ንኹሉ ክንርሕቆ እምበር ክንርድኦ ስለ ዘይርኢ፣ በቃ ብማዕዶ ክትኣብየኒ እያ እንዳበልኩ የቋርጾ ማለት እዩ። ብኸምዚ ድማ ክሳብ ሕጂ ደፊረ ብጉዳይ ፍቕሪ ክዛረብ ኣይከኣልኩን። እንተ ሕጂ ግን እዛ መደብኩም ምስ ረኣኽዋ ተተባቢዐ ክጽሕፈልኩም ወሲነ። በዚ ድማ እየ ንኹሉ ጽቡቐይን ዘለኒ ጸገማተይን ተረዲኣ ሓዳር ክትገብር እትደሊ ሰብ ብኸምዚ ክደሊ ዝመረጽኩ። ንሳ ክትኮኖ ዘለዋ ከም ሰብ ኣብ ምርድዳእ ትኣምን። ዕድመ ካብ 23 ክሳብ 30 ዝዕድሚኣ። እምነታ ክርስትያን ኦርቶዶክስ። እትነብረሉ ዓዲ ሽወደን፣ ኖርወይ፣ ዴንማርክ እንተኾነ ተመራጺ ይብል። ነዚ ዝጠቐስክዎ ተሰማሚዓ ክትረኽበኒ እትደሊ እንተሃልያ ወይ ብመንገዲ እዛ ቻነል ሲነማ ሰመረ ትርከበኒ። እንዳ ሲነማ ሰመረ ድማ ስለቲ ዝሃብኩምኒ ዕድል ኣዝየ የመስግን። ሰላምን ጥዕናን ንዓኹም ይኹን። እንዳ ሲነማ ሰመረ ከመይ ኣለኹም? ቀጺለ ናይ ብርዒ ስመይ ትሕትና ይበሃል። መልክዐይ ቀያሕ ኮይነ፣ ቁመተይ ሜትሮን 67 እዩ። ኤርትራዊት እየ። ዕድመይ ድማ 25 እዩ። ዝነብረሉ ቦታ ኣዲስ ኣበባ። ቅድሚ 6 ዓመት ተመርዕየ ዝተፋታሕኩ እየ። ውላድ የብለይን። ሃይማኖተይ ተዋህዶ። ካብ ባህርያተይ ውላድ ኣዝየ ዝፈቱ። ነጻ ኮይነ ሓሳባተይ ናይ ምግላጽ ድሌት ድማ ኣለኒ። ኣብ ዝሓለፈ ህይወተይ ጽቡቕ ህይወት ስለ ዘየሕለፍኩ፣ ኣብዚ ግዜ እዚ ምዉቕ ናይ ሓዳርን ፍቕርን ግዜ ከሕልፍ እየ ዝመርጽ። ዝደልዮ መጻምዲ ኸኣ ዕድሚኡ ካብ 35 ክሳብ 40፣ ተመርዕዩ ዝተፋትሐ ግን ከኣ ዘይወለደ፣ ሃይማኖቱ ተዋህዶ፣ ኤርትራዊ ዝኾነ፣ ባህጊ ውላድን ምዉቕ ሓዳርን ዘለዎ ፈቃርን ይደሊ። ነዚ ናተይ ባህርያት ዝሰማማዕ እንተኾይኑ ድማ ብጂሜይል tihtinaeqal@gmail.com ክረኽበኒ ይኽእል እዩ። ክቡራት ኣዳለውቲ ናይዛ መደብ ድማ ስለቲ ዝሃብኩምኒ ዕድል ኣዝየ የመስግነኩም። ሰላም እንዳ ሲነማ ሰመረ፣ ከመይ ኣለኹም? ኣነ ናይ ወትሩ ተኸታታሊ መደባትኩም እየ። በቲ ተቕርቡልና ዘለኹም መደባት ድማ ሕጉስ እየ። ክትቅጽልዎ ኸኣ ይምሕጸነኩም። እምበኣር ናብ መደበይ ክኣቱ። ናብ መደብ ንላለ እስከ። ናይ ብርዒ ስመይ ፍቕርን ሰላምን በሉኒ። ኣብ ኤውሮጳ እየ ዝቕመጥ። ዝኾነ ዓይነት ወልፊ የብለይን። ናጻ እየ። ጠባየይ እውን ባዕልኻ ናእዳ ደኣ ከይከውን እምበር ጽቡቕ ጠባይ ኣለኒ። ቁመተይ ሜትሮን 75 እዩ። ሕብረይ ድማ ከደራ እየ። ሰለስተ ቆልዑ ኣለዉኒ፣ ግን ተፈላሊና ኢና። ስለዚ ኣነ ዝደልያ ዘለኹ ድማ ዕድመይ ከይከደኒ ትብል እንተኾይና ጸገም የለን። ዝኾነት ትኹን ድሌት ሓዳር ዘለዋ ጥራይ ትኹን። ንሓዳር ብቕርጡፍ ትደሊ ጓል እንተኾይና በዛ ቻነል ትርከበኒ። ቁጽሪ ቴሌፎነይ ምስኦም ክገድፋ እየ። ክቡራት ኣዳለውቲ ድማ ምሉእ ዕድል ብምሃብኩም የመስግነኩም። ካብ ሓውኹም ፍቕርን ሰላምን። የቐንየለይ። እምበኣርከስ ዝኸበርኩም ተኸታተልትና፣ ኣብዚ መደብ ክትሳተፉ እንተ ደኣ ደሊኹም፣ ብውሽጢ መስመር ወይ ኣብ ኮመንት ክትጽሕፉልና ትኽእሉ ኢኹም። እዚ መደብ ካባኹም ናባኹም ስለ ዝኾነ፣ ብቐጻሊ ተሳትፎኹም ከይፍለየና ኢና ንላበወኩም። ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም፣ ጸጽቡቑ ንምነየልኩም። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መኣረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእን መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።